ምጅማር መደባት ጽምብል ብሩራዊ ኢዮቤልዩ ናጽነት እተበስር ሽግ ናጽነት ብ15 ጥሪ ካብ ናቕፋ ምብጋሳ ይፍለጥ። ኣብ ዞባ ሰሜናዊ ቀይሕ ባሕሪ ኣብ ውሽጢ ሰለስተ ሰሙን ልዕሊ 740 ኪሎ ሜተር ሸፊና ድማ ሎሚ ኣብ ሰዓታት ቅድሚ ቀትሪ ጋርሳ ኣብ ዝኣተወትሉ ስነ ስርዓት ምቅብባል ምስ ዞባ ደቡባዊ ቀይሕ ባሕሪ ተኻይዶም። ኣብ ሳልሳይ ሰሙን ኣብ ጋሕቴላይ ክሳብ ጋርሳን ዘካየደቶ ናይ 273 ኪሎ ሜትር ጉዕዞ ብዝምልከት ንዝተዳለወ ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። ብምኽንያት ብሩራዊ ኢዮቤልዩ ናጽነት ኣብ መላእ ሃገር ትጓዓዝ ዘላ ሽግ ናጽነት፣ ኣብ ዞባ ሰሜናዊ ቀይሕ ባሕሪ ክትገብሮ ዝጸንሐት ጉዕዞ ዛዚማ፣ ሎሚ 5 ለካቲት ኣብ ጋርሳ ንኡስ ዞባ ገላዕሎ ኣብ ዝተኻየደ ስነ ስርዓት ንምምሕዳር ዞባ ደቡባዊ ቀይሕ ባሕሪ ተረኪባ። እታ ብ15 ጥሪ ካብ ናቕፋ ዝተበገሰት ሽግ ናጽነት፣ ኣብዚ ናይ ሰለስተ ሰሙን ጉዕዞኣ ኣብ ንኡሳን ዞባታት ናቕፋ፣ ኣዶብሓ፣ ቅሮራ፣ ኣፍዓበት፣ ሽዕብ፣ ጊንዳዕ፣ ፎሮን ገላዕሎን ብህዝብን ሰራዊትን ድሙቕ ኣቀባብላን ፈነዋን ተገይሩላ። ብ29 ጥሪ ኣብ ጋሕቴላይ ድሕሪ ምሕዳር ጉዕዞኣ ዝቐጸለት ሽግ ናጽነት፣ ህዝባዊ ግንባር ሓርነት ኤርትራ ድሕሪ እቲ ኣብ 1978 ብስትራቴጂካዊ ምዝላቕ ካብ ኣፋፌታ ድሕሪ ምምላስ፣ ኣብ 1990 ብስርሒት ፈንቅል ሓራ ዘውጽኣ ወደባዊት ከተማ ባጽዕ፣ ካብ 1990 ክሳብ ዕለተ ናጽነት ከቢድ ምርብራብ ዝተኻየደሉ ግንባር ጊንዳዕ፣ ከምኡውን ካልእ ታሪኻዊ ቦታታት ሓሊፋ። ኣብ ሳልሳይ ሰሙን ጉዕዞኣ 273 ኪሎ ሜተር ሸፊና ጋርሳ ኣትያ ዘላ ሽግ ናጽነት፣ ዛጊት ብጠቕላላ 740 ኪሎ ሜተር ተጓዒዛ ኣላ። ናይ ዝቕጽል ሰሙን ጉዕዞኣ ድማ ናብ ጢዖ፣ ዕዲ፣ በልዕቡይ፣ ኣፋምቦን ዋድን ክኸውን እዩ። ኣብ ዞባ ደቡባዊ ቀይሕ ባሕሪ ውሕስነት ኣብያተ ትምህርቲ ተማሃሮን መምሃራንን ንምርግጋጽ ዝሕግዝ ዓውደ መጽናዕቲ ኣብ ከተማ ዓሰብ ተኻይዱ። እቲ ርእሰ መምሃራን፣ መምሃራንን ሱፐርቫይዘራትን ዝተሳተፍዎ ዓውደ መጽናዕቲ፣ ቤት ትምህርቲ ቅድሚ ምህናጹ ካብ ባህርያዊ ሓደጋታት ከምኡውን ምስ ተሃንጸ ከጋጥም ካብ ዝኽእል ናይ ባርዕን ካልእን ሓደጋታት ኣቐዲምካ ውሑስ ንምግባሩ ዝዓለመ እዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ዓብደላ መሓመድ ዑስማን ኣብ ዘስምዖ ቃል፣ እቲ ብደረጃ ሚኒስትሪ ብሰፊሑ ዝካየድ ዘሎ ዓውደ መጽናዕቲ፣ ድሕነት ኣብያተ ትምህርቲ ብሓፈሻ፣ ድሕነት ተማሃሮን መምሃራንን ከኣ ብፍላይ ኣካል ትምህርታዊ ካሪክለም ኮይኑ ክሰርሓሉ ዝደፍእ ምዃኑ ሓቢሮም። ኣብቲ ዓውደ መጽናዕቲ ካብ ሚኒስትሪ ጥዕና ዶክተር ሚካኤል ገብረሂወት ኣብ ኣብያተ ትምህርቲ ክኽሰቱ ዝኽእሉ ሓደጋታትን ንምእላዮም ክግበር ብዛዕባ ዝግባእ ቅድመ ምድላዋትን ኣመልኪቱ ሰፊሕ መብርሂ ሂቦም። ሓደጋ ከጋጥም ባህርያዊ እኳ እንተኾነ፣ ድሕነት ኣብያተ ትምህርትን ከባቢኡን ከምኡውን ድሕነት ተማሃሮን መምሃራንን ውሑስ ንክኸውን ኣቐዲምካ ዓቕምኻ ዘፍቅዶ ምድላዋት ምግባር መሰረታዊ ከም ዝኾነ ዝጠቐሰ ዶክተር ሚካኤል፣ እዚ ምስ ዝግበር ድማ ኣብያተ ትምህርቲ ብኹልንትኑ ውሑስ ኮይኑ መስርሕ ምምሃርን ምስትምሃርን ብዘይ ጸገም ክካየድ ከም ዝከኣል ኣረዲኦም። ኣብ መወዳእታ፣ ኣብያተ ትምህርቲ ውሑስ ንክኸውን ተራ ሕብረተሰብ ኣገዳሲ ምዃኑ ብምሕባር፣ ንነዊሕ ግዜ መጽናዕቲ ክካየደሉ ዝጸንሐ መምርሒ ብሚኒስትሪ ትምህርቲ ጸዲቑ ኣብ ቀረባ መጻኢ ኣብ ስራሕ ክውዕል ዘለዎ ተስፋ ገሊጹ። ዝኸበርኩም ተዓዘብቲ፣ ብቴክኒካዊ ምኽንያት መደባት ዜና ተቋሪጹ ጸኒሑ፣ ይቕሬታ ንሓትት። ናብ ዝቕጽል ዜና ምስ ንሰግር፣ ጨንፈር ሃማደኤ ዞባ ማእከል ኣብ ምብራኽ ኩለመዳያዊ ንቕሓት ደቂ ኣንስትዮ ዘተኮረ ኣስተምህሮ ንኣባላት ሓይልታት ፖሊስን ጸጥታን ሂቡ። ነዚ ኣስተምህሮ ዝሃበ ኣብ ማእከላይ ቤት ጽሕፈት ሃማደኤ ሓላፊ ጨንፈር ቁጠባዊ ኣገልግሎት ኣቶ ኣስመሮም ጎይትኦም፣ ንድሕረ ባይታ ናቶም ኣብ ዝተፈላለዩ ኩርናዓት ዓለም ዘለዉ ንጓል ኣንስተይቲ ዘጥቅዑ ባህልታትን ልምድታትን ድሕሪ ምግላጽ፣ ኤርትራውያን ደቂ ኣንስትዮ ኣብ ንቕሓት ዝተመርኮሰ ዕዙዝ ሱታፌአን ብኹሉ በዲሀን ናብ ምሉእ ጉዕዞ ይስጉማ ከም ዘለዋ ኣብሪሁ። ሓላፊት ፖለቲካውን ውድባውን ጉዳያት ሃማደኤ ወይዘሮ ሰሎሜ ገብረስላሰን ካፒተን ኣለም በርሀን ብወገነን፣ እቲ መደብ ኩሉ መዳያዊ ተሳታፍነትን ተራን ደቂ ኣንስትዮ ብሓፈሻ፣ ናይ መንእሰያት ድማ ብፍላይ ንምዕባይ ምዃኑ ጠቒሰን፣ መንእሰያት ሓሓሊፉ ንዝረአ ድሑር ልምድታት ኣለልየን ንለውጢ ዝድርኽ ኣተሓሳስባ ኣብ ምህብታም እጃመን ከበርክታ ኣዘኻኺረን። ተሳተፍቲ ኣብ ዝሃብኦ ርእይቶ፣ ታሪኽ ኤርትራውያን ደቂ ኣንስትዮ ናብ ተካእቲ ወለዶታት ንምስግጋር ተመሳሳሊ ኣስተምህሮታት ብዝሓየለ መልክዑ ክቕጽል ክሰፍሕን ተላብየን። ንተፈጥሮኣዊ ጸጋታትን ባህላዊ ብዙሕነትን ኤርትራ ዘንጸባርቕ ምርኢት ፎቶግራፍ ብ4 ለካቲት ኣብ ከተማ ኣስመራ ተኸፊቱ። እቲ ጽባቐ ሃገረይ ብዝብል ቴማ ኣብ ኣርት ጋላሪ ዝተኸፍተ ምርኢት፣ 25 ስእልታት ዘጠቓለለ ኮይኑ፣ ብመንእሰይ ቶማስ ቴድሮስ ዝተዳለወ እዩ። ንሱ ንኤሪና ኣብ ዝሃቦ ሓበሬታ፣ ሰብ ብዙሕ ከስተብህለሎም ዘይክእል ጽባቐ ኤርትራውያንን ቱሪዝማዊ ኣገዳስነት ዘለዎ ተፈጥሮኣዊ መልክዓ ምድርን ክሽፍን ከም ዝፈተነ ሓቢሩ። ተዓዘብቲ ኣብ ዝሃብዎ ርእይቶ፣ ቶማስ ኣልዒልዎ ዘሎ ኣርእስቲ ገዚፍ እኳ እንተኾነ፣ ኣቕሪብዎ ዘሎ ስእልታት ንዝተፈላለየ ቦታታት ሃገርና ኣብ ግምት ዘእተወ ኣብ ርእሲ ምዃኑ፣ ኣብ መዓልታዊ ህይወትና እንሪኦም ግን ከኣ ብዙሕ ዘየነስተብህለሎም ነገራት ስለ ዘጠቓልል ፍሉይነት ከም ዘለዎ ገሊጾም። እቲ ስእላዊ ምርኢት ክሳብ 10 ለካቲት ንህዝቢ ክፉት ኮይኑ ክቕኒ እዩ።